سلام تخطاتنا از چانل كما يكنيكم كما يتخونوا سناكت كونوا ناي وتر تمنيتيو لومون كم وترو استفل عليه زيناتات عبيت زيناتات بدرجة عالم زقبرون زكايدون زلو كاب أمريكا سبيشالي أب قداينا يوكرين راشان زقبر زلو كنتات يوكرين sophisticated أسوار نمهاب أمريكا تبلو زلا ناي نيتو مقابايا أب واشنطن ديزاب زقبرو لزلو لألو كل دما مرجعتات نيروبا الجوان كم كتسالنت نا يوكي مرجعات خايدو ውጽኢት ናቱ እንታይ ንባብ ክንወስድ ንኽእል እንታይ ለውጢ ክንፅበ ንኽእል ኣብቲ ፖሊሲ ደረጃ ብደረጃ ኤውሮጳ ክንርኢ ክንፍትን ኢና እዚ ምሳይ ፅንሑ ላይክ ግበሩ ሰፖርት ግበሩ ክሳብ መወዳእታ ምሳይ ፅንሑ መጀመርያ እዚ ኩነታት ናይ ዩክሬን ቦ ክንጅምር ድሕሪኡ ናብቲ ናይ ምርጫ ናይ ኤውሮጳ ምሉእ እውን ትንክፍ ክነብር ክንፍትን ኢና ምክንያቱ ተመሳሳሊ መርገፂ ናይ ህዝቢ ንሰምዕ ስለ ዘለና ጉዳይ ናይ ዩክሬን ንምሕጋዝ ዝግበር ዘሎ ኩነታት በዚያ ንጀምር Winds of war are shifting in Ukraine and is now bringing a chilling concern for the fate of the incoming F-16 fighter jets. Russia's campaign to cripple the Ukrainian air power has resulted in a series of devastating strikes on Ukrainian air bases, which are the potential future homes of the American F-16s. So እንታይ ንርኢ ኣለና ኣብዚ እዘን F-16 ዝበሃላ ነፈርቲ ካብ ሃገራት ኤውሮጳ ፍርያት ናይ ኣሜሪካውያን ስራሓት ናይ ኣሜሪካውያን ካብ ሃገራት ናብ ኤውሮጳ ንዩክሬን ከኣትዋ ምዃነን ተወሲኑ ኣሎ ስለዚ ኣብ ዝተፈላለየ መድረክ ክሳብ 80 ነፈርቲ ክብዎም ከም ዝኽእሉ ዝንገር ዘሎ እዘን ነፈርቲ እዚአን ተመፅአን ኣብቲ ዓውዲ ኩናት ለውጢ ክገብራ ይኽእላየን ወይ እውን ነቲ ሚዛን ናይ ኩናት ክቕይሮ ይኽእላየን ዝብል እምነት የለን እንተኾነ ነቲ ኩናት ከበርትዖየን ሞትን ስቃይን ከንወሓየን ኣብ ራሽያ እውን ፀገም ክፈጥራ ምዃነን ራሽያ ፅቡቅ ገይሮም እዮም ዝፈልጥዎ ስለዚ ኮለጌና እዘን ነፈርቲ ከይመፃ እንታይ ክግበር ይኽእል ብወገን ናይ ራሽያ እንታይ ይገብሩ ኣለዉ ክንብል ኢና እቶም ኣሜሪካ ዝበሃሉ ድማ ነቲ ነፈርቲ ሂብካሲ ንዩክሬን ብኸመይ እቲ ገይም ናይ ምዕራባዊ ዓለም ዘይርዳእና ሓደ ነገር ክትሪኡ ኢኹም ክሕግዙ ይፍትኑ ከም ዘለውን መዓት ገንዘብ ይህቡ ከም ዘለውን እዮም ዝነግሩ ኣብ ተግባር መፂኦም ግን እቲ ሓገዝ ናይ ምዕራባውያን ካብዚስ ዓብ ትምህርቲ ክትወስድ ትኽእል ምዕራባውያን ወላ እንተደጊፎምካ እዮም ትደገፍናቶም ምሉእ ዘይኮነ እንታይ ማለት እዩ ኣብዚ ሕጂ ክሰምዑ ኢኹም That this fierce onslaught has thrown up this critical question. Can Ukraine, even if it is in possession of the F-16 fighter jets, actually shield them from the Russian onslaught? The Russian Ministry of Defense recent claim of destroying 5 Su-27 fighters and damaging 2 others in precision strikes. So, ሓደ ካብቲ ዝግበር ዘሎ ወይ ዝንገር ዘሎ ዘረባ እንተሎ ኣብ ዩክሬን ነቲ ነፈርቲ እቲ ኤርፖርትታት ንሳተን ክወርዳሉ ዝኽእላ ወይ እውን ዝኾነ ይኹን ኤርፖርት ናይ ዩክሬን ንምዕናው ብፍሉይ በቲ ግላይድድ ቦምብስ ዝበሃል ካብ ውሽጢ ራሽያ ተተኪሱ በዓሉ ናቱ መምርሒ ዘለዎ በዓሉ ከም ነፋሪት ክኸይድ ዝኽእል ብኡ ገይሮም ነቲ ቦታታት ምኻ ዩክሬን መከላኸሊ ሲኢኖምሉ ዘለዎ ኣፅዋር ማለት እዩ ነቲ ኤርፖርታት ነቲ ኢንፍራስትራክቸር ኮምፕሊትሊ ይዕንውዎ ኣለዉ እቲ ዝረአ ስእልታትን እቲ ዝወፅእ ቪድዮታትን ኣብ ኤክስ ክትሪእዎ ከለካ ናይ ብሓቂ ደሰንብደካ ናይ ብሓቂ ደሰንብድ ኩነታት ኢና ንርኢ ዘለና እቲ ኩናት ቀሊል ኩናት ከም ዘይኮነ ክሳዕ ክንደይ ዕንወት ኣብታ ዩክሬን ትበሃል እዚ ኩሉ ሚድያ ናይ ምዕራብ ዓቢጡ ሸፊኑ ሒዝዎ ስለ ዘሎ እምበር ወሪዱ ዘሎ ጥፍኣት እዚ ንሳቶም 50 ቢልዮን 40 ቢልዮን ዝብሎ ዘይኮነስ ብትሪልዮናት ዝትመን ጥፍኣት ይወሪዱ ዘሎ ዳርጋ እቲ ክሪቲካል ኢንፍራስትራክቸር ዝበሃል ናይ ፀዓት ድዩ ናይ ኤርፖርትስ ድዩ ናይ ካልእ ዓበይቲ ኢንፍራስትራክቸርስ ብምሉእ ጠፊኡ ክትብል ትኽእል ኢኻ ስለምንታይ ኢኸ ኤቭሪ ታይም ግብረ መልሲ ናብ ራሽያ ክህቡ ከለዉ ዝበርትዐ ዝኾነ መጥቃዕቲ ናብ ራሽያ ክገብሩ ከለዉ ዝበርትዐ ግብረ መልሲ እዮም ዝህቡ ካልኣይ እዞም ምዕራባውያን ሃገራት ነቲ ውግእ ከናውሕዎ ይደልዩ ከም ዘሎ ፈሊጡ ኣሎ ፑቲን ንዓመታት ክቕፅል እንጌራ ስለ ዝኾነ ነተን ካምፓኒታት ናይ ኣሜሪካ ከናውሕዎ ከም ዝደልዩ ዘሎ ፈሊጡ ኣሎ ንሱ ግን ኣይደልዮን ደሎ መክሰብ የብሉ ንሱ ካምፓኒታት ኣይኮነን ኣፅዋር ናይ ራሽያ ዘፍርዩ ዘሎ መንግስቲ ዘፍርዮ ደሎ ዳስዋይ እቲ ውግእ ክናውሕ ኣይደልን እዩ እንድሕር ነቲ ውግእ ከናውሕዎ ዝደልዩ ተኮይኑ ንሱ ከመይ ገይሩ ክሕፅሮ ጥራይ ይፀር ዘሎ ዝኻንታይ ነቲ ህዝቢ ነቲ ዘሎ ኢንፍራስትራክቸር ተሃኒፅካዮ ነቲ ኣብኡ ዘሎ ስርዓት ክኣልዮ ይኽእል እዩ ተዘየለ ድማ እቲ ውግእ ኢፌክቲቭሊ ከም ዝሰዓር ክትገብር ተኮይንካ ሓገዛት በይን እዩ ዝኣቱ ብመንገዲ ትሬን ገይሩ እዩ ዝኣቱ ብኤርፖርት እዩ ዝኣቱ ዘሎ ስለዚ እቲ ኣፅዋር ዝኣትወሉ ቦታታት ብምሉእ ከጥፍኦ እዩ ዝፍትን ዘሎ
It's not that easy. ምክንያቱ ፀረ ሚሳይላትን ገለን እውን ኣለዎም ዩክሬን ወላ እኳ እኹል እንተዘይኮነ ብሓፈሻ እቲ ዓውደ ኩናት ንሪኦ ዘለና ኤውሮጳውያን ጉዶም ዝወፅሉ ኩነታት ኢና ንርኢ ዘለና ንኣፍሪቃ ክፈርዱ ንኣፍሪቃ ድኻታት ደናቁር ናይ ውግእ ጥራይ ካልእ ነገር ክገብሩ ዘይክእሉ ንሃገሮምን ህዝቦምን ዘዕንቡ እናበሉ ዝጃሃሩልና ዝነበሩ ኤውሮጳ ንባዕሎም ኦኬ ሓቃሕሽ ዩክሬን ድኻታት ስለ ዝኾኑ ንዖም ተጠቂሞም እዮም ዕላማውን ክሓርሙ ዝፍትኑ ዘለዉ እዚኣ እውን ንፅርቲ ክትኮነኩም ዘለዋ ጀርመንን እንግሊዝን ባዕሎም ኣትዮም ዜጋታቶም ክመትብሎም ኣይደልዩን እዮም ገንዘብ ፕሪንት ገይሮም ክቡ ፀገም የብሎምን እትዮምሎም ገንዘብ ፕሪንት ጌርካ ተመሊስካ ከተሕውዮ ትኽእል ኢኻ ደምን ኣዕፅምትን ናይ ህዝብኻ ከምኡ ድማ ፀጋታትካን ከተማታትካን ክዓኑ ከሎ ግን ካልእ ኣርስቲ እዩ ስለዚ ትውግእ ኣብ ነብሶም ክመፅእ ኣይደልይዎን እዮም ነቲ ናቶም ረብሓታት ካልኦት ክመትብሎም ካልኦት ክዋግሎም ግን ናይ ወትሩ ሕልሞም እዩ ዝኩሉ መግዛእት ኣብ ኣፍሪቃ ዝነበረ ብረሃፅ ናይ ካልኦት ብደም ናይ ካልኦት ኣጀንዳኻ ምስላጥ ኣሚን ጥልያን ረእይዋ ጥልያን እዚ ኩሉ መግዛእትታት ትገብረቶ ኣብ ሊብያ ድዩ ኣብ ኢትዮጵያ ትፍትኖ ዝነበረት ንሶማልያ ትፍትኖ ዝነበረት ብጥልያናውያን ወታደራት ኮይኑ ብናይ ኤርትራውያን ረሃፅን ደምን እዮም ዝፍትንዎ ነይሮም ምናልባት እቲ ጉዳይ ሰላም ምስኮነ ኤርትራ ብዙሕ ነጥብታት ኣለዋ ካብ ንጥልያን ክትሓታ ትኽእል and this is for sure ንፁር ዝኾነ ጥልያን ድማ ፅቡቅ ገይሮም ዝፈልጥዎ እዮም ባዕሎም ሓሲቦም ከማን ክገብርዎ እዮም ርግፀኛ እቲ ዲፕሎማሲ ፅቡቅ ተተመሊሱ ናይ ግድን ክገብርዎ ምዃኖም ፍሉጥ እዩ by the way ብዛዕባ እዚ ኩናት እናተዛረብና ከለና ንግረ መንገዲ ክጠቕሳ ጀርመን ኣብ ዝለንከነ ሓድሽ ሕጊ ውፅእ ኣላ እንታይ ዝብል ሕጊስከ ዜግነት ናይ ጀርመን ክትወስድ እንድሕር ኮንካ ምናልባት ጀርመን ዘለኹም ካ ክትሰምዑ ኣለኩም ዜግነት ናይ ጀርመን ክትወስድ ኮንካ ንህላወ እስራኤል ክትድግፍ ክትክእል ኣለካ እስራኤል ክትህሉ የብላን ዝብል መርገፂ ተለካ ወይ እውን ኣንፃር እስራኤል መርገፂ ተለካ ዜግነት ናይ ጀርመን ክትወስድ ኣይትኽእልን ኢኻ ዝብል ሓድሽ ኮንዲሽን ወይ ከዓ መርገፂ ኣብቲ ናቶም ናይ ዜግነት ሕቶ ኣቕሪቦም ኣለዉ እንታይ ማለት እዩ ጀርመን እንታይ ስለ ዝገበሩ እዮም ከምኡ ዝብል ዘሎ ንእስራኤል ብዙሕ ስለ ዝወፅዕዎም ጀኖሳይድ ስለ ዝፈፅሙሎም ህልቂት ስለ ዝፈፀሙሎም እዩ ኦኬ ከምኡ ፈፂሞም እዩ ሆሎኮስት ዝበሃል ማለት እዩ ልክዕ ከምኡ ድማ ኤርትራ ብጥልያን ብዙሕ ምዝመዛን ብዙሕ መቕተልትን ብዙሕ ሽግርን ኣጋጢምዎ እዩ ስለዚ ናይዚ ኩሉ ምስ ግዜ ኩሉ ክከሓስ ምዃኑ ምፍላጥ ምግዛብ ለየድል ንግረ መንገዲ ክጠቕሳና ዘለኹ ስለዚ or Ukrainian military airports has sent a pretty straightforward message to Ukraine. Now, the aggressive targeting of air assets and infrastructure is likely a prelude to the broader strategy, one that is aimed at neutralizing Ukraine's improved air capabilities with the F-16s squarely in Moscow's crosshairs. Now, these attacks also underscore the formidable obstacle that Kiev faces in its attempt to rejuvenate its depleted air force by inducting the American-manufactured F-16s. The first of these ከምዚ ንሪኦ ዘለና እዘን ነፈርቲ እዚአን ነቲ ዓውደ ኩናት ኣብ ኖርማል ኣብቲ መጀመርያ እንተ ዝህብዎም ዓብ ተራማ ኣለዎ ነይሩ ሓቂ ንምዝራብ እቲ ኩናት ክጅምር ከሎ ምስቲ ብዙሕ ሰራዊት ዝነበረሎም ግዜ እንተ ዝህብዎም ነይሮም ዓብ this month. The outgoing Dutch government has said that the Netherlands will soon supply Ukraine with its first of the 24 promised F-16 fighter jets. The necessary permits to deliver the jets to Ukraine were granted after months of coalition building following an election last year. However, the Netherlands has declined to specify as to how many of the F-16 fighter jets will be delivered in the first batch and when precisely they will arrive in Ukraine. The Ukraine hopes that they'll bolster its air defenses against the ongoing እዘን ነፈርቲ ኣብ ዝቐረባ ናብኡ ክኣትዋ ምዃነን እዩ ዝንገር ዘሎ let's see እንታይ ዓይነት ለውጢ ከምፃ ይኽእላ ኣብ ኣሜሪካ ብዛዕባ እዚ ጉዳይ እዚ እቲ ሚኒስትር ምክልኻል ፔንታጎን ወኪሉ ኣብ ዝተሓተተሉ ኣስከ ክንሰምዕ ክሳዕ ክንደዮም ውፅኢት ከምፃ ዝኽእላ ወይ እውን እንታይ ምድላዋት ተገይሩ ኣሎ You give us an update on the F-16 training for the Ukrainians, where that stands at this point, how many have graduated, if any, and whether there's going to be another tranche going in for training. And then on the question of American contractors going into Ukraine, has a decision been made yet on whether that's going to be facilitated or allowed by the Biden administration in terms of DoD contracts for American firms that want to go in and help? Yeah, on your latter ትሕቶ ኣብ ዝሕቶታት ይሓትታቱ ዘላ ሓደ ኣሜሪካን ሰብ ኮንትራክተርስ ወይ ድማ ወታደራት ግን ተቆፂሮም ዝሰርሑ ብገንዘብ ኦፊሻል ናይ ሃገር ወታደራት ዘይኮኑ ናይ ካምፓኒታት ሰራዊት ኣሎ በኣሜሪካ ንሳቶም ድማ ብገንዘብ ተቆፂሮም ዝኣትዉ እሳቶም ክኣትዉ እዮም ዝበሃል ዘሎ ከመይ እዩ ከምኡ ድማ እዘን ነፈርቲ F-16 ዝበሃላ ዘለዋ ብዛዕባ ኣብ ዝተሓተተሉ question, Natasha, again, where the press reporting out there, and I'm just not going to comment on internal discussions or proposals that may or may not be under consideration. As it relates to the F-16s, I'm tracking that there's currently over a dozen pilots training on the F-16 in both Denmark and the United States for operational security reasons. I'm not going to be able to get into the specific numbers of pilots.
So بمجمريا أنت وشتاو كنتات أنتي كوني كميك كوني نزبل قداي كزارة بايدلني يا سنسيتيف حبريتا كونسل زغل نمازال قد حد للعصر تغلط زخونو بايلوتاتنا يوكرين بدنمارك كم دما أمريكا يوم مهرلو سلطانا يوصدلو يزبل زلو نتن نفرتي كبرروان زخولو مالتيو. At those locations and the training timelines. But as you recall, the training is tailored to the pilots, and it will continue to depend on student experience, their English language skills, their flying experience, whether they go through basic flying training or to advanced, F-16 fighter training. And so أبزي حنتك كردانا زلو أبزي حد كيلاتاتنا أمريكا زقل سوا زلو يبال كونريلا دوغلاس ماكغريغور كمون سكوت ريترز بلوزلو زيوم عبيتنا وتهدرا كيلاتا زنبرو أمريكا ولا تمثل تناتا نزل حج كينات زقبر زلو كسلطنو عقمية بالله من يوم زبلو زلو انتهي مالتهم حج زلو سراويتنا أمريكا عبو وقع استساتفو وتهدر يلن بلو لاست وقع سفح استساتفو maybe I don't know Vietnam War ወይ Korean War أنا وقعيو لك مزودادر حيلي استواغو ወይ ዝብሉ ዘሎ እንታይ ማለት እዩ እዚ ኩሉ እቲ ዝፈልጥዎ ስልጠና ኣብ ኣፍጋኒስታን ኣብ ኢራቅ ኣብ ገለመለ ከማኸ ዓቕሞም ዘይብሉ ተዋጊእካ ዝገበርከዮ ተመክሮ እዩ ንስኻ ነፈርቲ ኣለካ መዳፍዕ ኣለካ ስፔሻል ፎርስስ ኣለካ ኩሉ ዓቕምታት ኣለካ እቲኣቶም ግን እናተሓብኡ ኣብቲ ሓብዮም ዕልዋን ከምዚ ኣድብዮም ናሃሮም ገለ እንተዘይኮይኑ ፊት ንፊት ግንባር ገጢሞም ክዋግኡ ኣይክእሉን እዮም ምስ ራሽያ ግን ከምኡ ይኮነን ዘሎ ተዓዶ ኩናት ምስ ራሽያ ዩክሬን تزحيل حيل الراشايو سلازي زين بايلوتات زياتو باسلتين كايوم مس راشا كواغو خرو خمتنا هوليوود فيلم تقبرو حدا غزي مس حدا ابا حيل كواغو خلو سومنا اشتو خينو كواغو خلو كوم تاكتيك قلمله اب هوليوود رايك سرز غلا راشا فول اير سبيس كنترول زلوا بزح صار نفرت زلوا اير تو اير ديفنس زلوا كل عين تكنولوجي زلوا صبللتاناي وتهدروا عقم زلوا بقلطف نغراتنا معراريت سرز لها غريا ስለዚ እቲ ስልጠና ዝዋሃብ ዘሎ በቲ ሓደ ፍርሒ ስለ ዘለዎም እዩ ብትክክል ንራሻ ክገጥም ዝኽእልካ ዓቕሚ ኣለዎም እንጂ ኣሜሪካ ክሳብ ሎሚ ብፊት ንፊት ዝገጠመታ ሃገር የብላ ካልኣይ ኩናት ዓለም እውን ማእስዮም ጆይን ገይሮም እቶም ጀርመንን እቶም ካልኦት ኤውሮፓን ንሓደ ክልተ ሰለስተ ዓመት ምስ ተጨፋጨፈ ምስ ተዳኸሙ እዮም ኣትዮም ምስ ኣተው እውን ነቲ ዓውደ ኩናት ኣይቀየርዎን እዚኣ ታሪክ ፅቡቅ ገይሩ ክንፅር ኣለዎ ኣሜሪካ ባዕሎም ብሆሊውድ ገይሮም ሰርሕዎ ፊልምታት ርኢ ሰብ መብዛሕትኡ ግዜ ነቲ ካልኣይ ኩናት ዓለም ኣሜሪካ ዝወዳእቶ እዩ ዝመስሎ ከምኡ ይኮነ እቲ ካልኣይ ኩናት ዓለም ዝዓበየ ዋጋ ዝኸፈለሉ ህዝቢ ራሻ እዩ ነይሩ ሕብረ ሶቪየት እዩ ነይሩ ቀደም ኣለኹም ዝሞተ ናቶም ልዕሊ 10 ሚልዮን ሰብ ይመይትዎ ሬድ ኣርሚ ናይ ራሻ እዩ ነቲ ዝዓበየ ኩናት ከም ዝውዳእ ዝገበሮ ስለዚ ኣብቲ ታሪክ ኣሜሪካ ብሙሉእ ከምቲ ብፊልም ገይሮም ሂወቶም ፍሉይ ከም ዝኾነ ኣሜሪካ ፍሉይቲ ከም ዝኾነት ገይሮም ንዓለም ዝእምንዎ ዘለዉ ታሪኾም ድማ ከምኡ ዝተጋነነ እዩ እምበር ብፊት ንፊት ንሓደ ዓበ ሓያል ገጢሞም ዝሰዓርዎ ነገር የብሎም ቪየትናም ከይዶም እንታይ ጋጢሞም ተሳዒሮም እዮም ወፂኦም ቀደም ኣለኹም ኮርያ ተሳዒሮም እዮም ኣይሰዓሩም ስለዚ ኩለንተን ዝተሳተፍዎ ትማል ትማል ከዓ ኣፍጋኒስታን ኣትዮም ተሳዒሮም እዮም ወፂኦም ኢራቅ ሕጂ ክወፁ እዮም ሑቲ ኣብ ቀይ ባህሪ እንታይ ገይሮም ኣሎ ንርኢ ኣለና ስለዚ there's no any ግንባር ኣሜሪካ ኣትዮም ዝሰዓርሉ ኩናት ኣብ ዝሓለፈ ታሪክ ማለት እዩ ቀደም ስዕሩ ነይሮም ክኾኑ ክእሎም ቅድሚ 100 ዓመት I don't know ኣብዚ ሕጂ ዝሓለፈ 50 ዓመት ወላ እውን 100 ዓመት ክትብሎ ትኽእልም ኣትዮም ውግእ ኣሜሪካ ስዕሮም ወፂኦም እዮም ዝበሃል የለን ካልኣይ ኩናት ዓለም ብርግፅ ስዒሮም እዮም ስለምንታይ ምስቲ ዝስዕር ሓይሊ ዝነበረ እቲ ጀርመን ዝበሃል ሓይሊ ስለዝተደርዓመ ናይ ኣሜሪካ ቀንዲ ሓይሊ ኣብ ቁጠባ ኮይኑ እዩ ነቲ ኩነታት ዶሚኔት ከም ትገብሮ ዝገብራ ዘሎ እምበር ኣብ ሪል ውግእ ኣዋፂዎም ኣይፈልጥን እዩ ነይሩ ስለዚ ምስቲ ኩሉ ዘለዎም ኣፅዋርዶ ሓይሊ ዶ እናበሉ ዝመናወራ ዝገብርዎ ብግደ ሓቂ ፊት ንፊት ገጢሞም ንእሽተይ ይኹን ዓብዪ ሙሉእ ብምሉእ ስዒሮም ኣይፈልጡን እዮም ሕጂ ድማ ንዩክሬን ከተሰልጥና ትኽእል ኣፅዋር ክትባ ትኽእል ኣይደኖ ቴክኖሎጂ ክትባ ትኽእል ንራሻ ግን ዋላ ሓንቲ ክትገብራ ኣይትኽእል እያ ነዚኣ ብዝቐልጠፈ እንድሕሪ ተቐቢልካ ካልእ ኔጎሲዬሽንስ ካልእ መንገዲ መፍትሒ ክትገብር ትኽእል ኢኻ እንተዘየለ ዘለካ እናገበርካ ክትፍትን ትኽእል ኢኻ ንራሻ ተዳኽማ ዘለካ ይመሲልካ ራሻ ግን መመሊሱ ዝሕይል ዘሎ ቅድሚ ሕጂ ኮይኑዎን ነይሩዎን ዘይፈልጥ ለንቀነ እዚ ናይ ወርልድ ባንክ ሪፖርት ምስ ወፀ ሞር ዲቴይልስ ሞር ሓበሬታ ክወፅእ ጀሚሩ ኣሎ እቲ ሓበሬታ እንታይ ዝብል ከመይ ገይሩ ራሻ ሰብ ኩናት ከሎ ይዓብሎ ንዝብል ቀደም ራሻውያን እቶም ኦሊጋርክ ዝበሃሉ ቢልዮናት ገንዘብ ናቶም ኣበይ ኢንቨስት ገብሮ ነይሮም ኣብ ኤውሮፓ ኣብ ኣሜሪካ ኣብ ካልኦት ሃገራት እዮም ኢንቨስት ገብሮ ነይሮም ገንዘብ ካብ ዓዶም ተሰሪቆም እዮም ገለ ዝረኸብዎ ኣብ ካልእ ኣብ ሎንዶን እዮም ገዛውቲ ዝገዝኡ ነይሮም ሎሚ ኸ ኩሉ ኣብ ራሻ ዓለም ሙሉእ ስለ ዝፀለቶም
ሃገሮም ከም ዝፈትውን ኣብ ጎኒ ፑቲን ደው ከም ዝብሉን ነታ ራሽያ ትበሃል ድማ በቲ ዘለዎም ብቅዓት ትከላኸሉላ በቲ ዘለዎም ኩሉ ዓይነት ንሃገሮም ክሰርሑ ከም ዝኽእሉ ገይሮሞም ድሮ ራሻዊ ኣብ ሃገሩ ጠጠው ኢሉ ክሰርሕ ንጀመረ ድማ ቁጠባናቶም ከመይ ኢሉ ይረስን ይዓብን ኣሎ ንብለና ስለዚ ኩሉ እዚ ዝገብርዎ ዘለዉ ንራሻ ሓድነት ናይቲ ሃገር ሕብረት ናይቲ ሃገር ኩሉ እቲ ዜጋ ካብ ኩሉ ወፂኡ ናብ ዓዱ ተመሊሱ ነቲ ዘለዎ ዓቕሚ ብፍላይ ነቶም ቢልዮነራት ሃጊሮሞም እዮም ሃብቶም ነቲ ዝተረፈ ሒዞም ድማ ንዓዶም ከም ዝኸዱ ገይሮሞም ስለዚ እንታይ ማለት እዩ ድሕሪ ሕጂ ብጀካ ዓዶም ዘተኣማምን ከም ዘይብሎም ተረዲዎም ኣሎ ካብዚ ንላዕሊ ስቴትመንት የለን ራሻ ድማ ናይ ደገ ሓገዝ ዘድልያ ሃገር ኣይኮነን ኩሉ ፀጋታት ዘለዋ ክእለት ዘለዋ እዚ ታይቲ ህዝቢ ቀደም ምዕራባውያን ሓንጎሎም ብሬን ዎሽ ገይሮሞም ዝበለፀ ኣብ ሎንደን እዩ ዝበለፀ ኣብ ኒውዮርክ ኢሎም የሚኖሞም ስለ ዝነበሩ ብፍላይ ድማ እቲ ሲአይኤ ናይ ኣሜሪካ ኣብቲ ውሽጢ ኣብ ራሻ ብዙሕ ጌም ስለ ዝፃወት ዝነበረ ሃገር ፑቲን ክቆፃፀራ ኣይከኣለን ነይሩ ዋላ ይቆፃፀራ እንተነበረ ነቶም ሃብታማት ግን ሙሉ ብምሉእ ኣብቲ ሃገር ክሰርሑ ከም ዝኽእሉ ክእምኖም ኣይከኣለን ነይሩ ሎሚ ግን ሳላ ኣሜሪካን ኤውሮጳን ዝገበርዎ ሰፊሕ መጥቃዕቲ ኣብ ልዕልዮም ኩላቶም ናብ ዓዶም ብቐንዲ ቤዝ ናቶም ኣብ ዓዶም ክኸውን ከም ዘለዎ ካልእ እንተደይ ኮይኑ ድማ ናብተን መሻርክቲ ናይ ራሻ ዝኾና ከም በዓል ዩኤኢ ብፍላይ ዩኤኢ ዝበሃል ሃገር ብዙሕ ሃብቲ ደሊቡ ዝኩሉ ገንዘብ ቢልዮናት ናይ ራሻውያን ካብ ኩሉ ዓለም ናብ ዩኤኢ ይኸይዱ ናብ ሲንጋፖር ይኸይዱ ስለዚ ቢግስት ሉዘር አቡ ስዊትዘርላንድ ሓደ ስዊትዘርላንድ ብዙሕ ገንዘብ ናይ ዩኤኢ ነይርዎም ምስ ኤውሮጳ ስለዝተሓወሱ ንዋላ ሓንቲ ዘይሕግዙ ምስ ኤውሮጳ ስለዝወገኑ መዓት ገንዘብ ከሲሮሞም ክሳብ ሕጂ ድማ እቲ የማናይ ክንፍ ኣብዚ ሕኒን እዩ ዝብል ዘሎ እቲ ተኸተልዎ ፖሊሲ ማለት ንራሻ ሓንጎፋ ኢልካ ምቕባል ዘይኮነ ከምቲ ናይ ቀደምና ኒውትራል ክንከውን ነይርና ኣብ ግዜ ኩናት ክንውግን ኣይግባኣናን እዩ ምስ ሓደ ይኹን ምስ ሓደ ንሕና መንጎኛ እንተንኸውን ሰላም ከነምፅእ እውን ዓቕሚ መሃለወና ቀዳማይ ኩናት ዓለምን ካልኣይ ኩናት ዓለምን ኒውትራል ኮይና እንድሕር ድሒናዮ ኣብ ማእከል ኤውሮጳ ከለና ሳልሳይ ኩናት ዓለም ተመፅኡ ምስ ሓደ ስለ ዝተወገና ክንድሕና ይንኽእል ኢና ዝብል ድምፂ ኣብዚ ዓዲ እናበርትዐ ይመፅእ ኣሎ እጅ ንቐፅል Air Power Coalition, Capability Coalition that has been put together by the UDCG continues to look at this holistically and take into account Ukraine's needs. That's the alarm. Sorry, guys, that's all the time I have. Takes into account, holistically, not only the training aspect, but the logistics, sustainment, and maintenance aspects of this. So making sure that when the capability is provided to Ukraine, it's something that they are going to be trained and ready to execute in a safe, effective manner. So ብሓፈሻ እንታይ እዮም ዝዛረቡ ዘለዉ ኩሉ ዝዝረብ ዘለዎ ኩነታት ክትሪኦ ከለካ ብዙሕ ለውጢ ከምፅእ ዝኽእል ኮይኑ ሕጂ ሓንቲ ኢንተርቪው ኣብዚኣ ቀረባ መዓልታት ፕሬዚደንት ናይ ዩክሬን ዜለንስኪ ምስ ብሉምበርግ ዝገበራ እስከ ክንሰምዕ ክሳዕ ክንደይ እንታይ ዓይነት መርገፅ ኣለዎ ስኸ to just talk about ceasefire, but it's very difficult to enforce it, to keep it. It's very difficult to find those who will respond why the ceasefire. But we're going to see more calls for a ceasefire, especially. So እንታይ እዩ ዝዝረብ ዘሎ ኣብዚ ሓለፈ ናይ ሰላም ኮንፈረንስ ኣብ ስዊስ ተኻይዱ ነይሩ ብዘይ ዝኾነ ይኹን ውፅኢት ማለት ዋላ ኣብቲ ዝበልዎሲ ዝኾነ ለውጢ ከምፅእ ዝኻለ ዝኾነ ይኹን ለውጢ ከይገበረ ተወዲዩ ማለት እዩ ማልቲ ተጋቢኦም ማለት እዩ ድሕሪኡ ናይ ግዜያዊ ፕሬዚደንት ናይ ኤውሮጳዊ ሕብረት ሃገራት ዘሎ ቪክተር ኦርባን ናይ ሃንጋሪ ናብኡ ኸይዱ ስለምንታይ ምቁራፅ ተኽሲ ዘይትገብር ነቲ ዘተሰላም ነተቐፅል ምስ በሎ ዘተሰላም ንሕና እቲ ምቁራፅ ተኽሲ ኣየድልየናን እዩ ምክንያቱ ንሕና ሰላም በር ምቁራፅ ተኽሲ ኣየድልየናን ኢሉ ነይሩ ሕጂ ግን ኣብዚ ብሉምበርግ ዝሓትዎ ዘለዉ ስምዑ ምክንያቱ እቲ ዝኸዶ ዘሎ መንገዲ ናይ ኣሜሪካ ተደልዮ እንድዩ ነቶም ካምፓኒታት ዘድሊ መርገፂ እንድዩ በግዳ ሓቂ እንታይ ከጋጥሞ ይኽእል But we're going to see more calls for a ceasefire, especially as the world politically is moving to the right and potentially moving to the right in the United States. You have said this war is dependent on U.S. aid. I want to ask you, did you watch the presidential debate between Joe Biden and former President Donald Trump? So እንታይ ዝብል ዘሎ እቲ ፖለቲካ ናይ ኤውሮጳ ንየማን ገፁ እዩ ዝኸይድ ዘሎ ኣብ ነፍሲ ወከፍ ሃገር የማናይ ክንፊ እዩ ዝዕወት ዘሎ የማናይ ክንፊ ማለት ድማ ሙሉእ ደገፍ ነቲ ኩናት ናይ ዩክሬን ክቦ ዝህብ ኣይኮነን ልዕሊኡ ድማ ሓደ መፍትሒ ፖለቲካዊ መፍትሒ ክህልዎ ኣለዎ ዝብል እዮም ስለዚ ብእዋኑ እንተዘይጌርካ ፅባሕ ንጎውን ክትብል ኢኻ ካልኣይ ድማ እዚ ኩናት ንስኻ ትገብሮ ዘለካ ኣብ ደገፍ ናይ ኣሜሪካ ዝተመርኮሰ ኢልካ ኣለኻ ኣሜሪካ ደገፋ እንተቋሪፃ እንታይ ክትገብር ኢኻ ንዝብልዎ ክምልስ ከሎ ስምዕዎ ሕጂ ነዚ ናይ ኣሜሪካ ምርጫ ባይደን ከም ዘይምረፅ ንክትፈልጥ ዝሓለፈ ዲቤት ክተዓብ መንጎ ኣሜሪካውያን ዝተገበረ ሪኢኻዮ ዶ ትብሎ ኣሎ So first and foremost, the ceasefire is an important element in any plan to finish the war.
So a ceasefire is not finishing the war. We've been there. It would be just a frozen conflict, and it will be frozen for the aggressor. It will be frozen on our territory, and our people would be under the occupation. This gives a clear advantage to one side. That's why it's easy to offer different proposals of ceasefires. But what's important? It's important to find answer what would come after. It's the matter of not just the victory. There are many people talking about ceasefire, and it's fine that people are سنتاي زبل زلو بحفشا مقراء تقصي كم حساب حماق مالتها يكونن كم سلام كلك زي مقراء تقصي زي دلي بلا لوجن مقراء تقصي تغيرنا دما نبوتين organized كوينو سراويتان كسقيسو اصوارو دك خزن كحجزيو سلازي مور organized كوينو مليسو كحرمنا يبلالو بحفشا جن اتا كبلا زي دلي تا زبات حساب زفلطا جن انتايا سيس فاير اندحر تغير مقراء تقصي تغيرو اوروبان امريكان كرسعويم he knows that اجي تحولنا هلوي نموت على نابل حاجه زركب له اتوقت اطو دحريلو سيس فاير تقاتيمو كن كال اي غزي وغن خجمر كحجزو زغل هاجر كل يكون سلازي انتايسو متى وغت اطو تيلا بوغيرم كرسعنا نلعمعاتنا يكون نوغ يكون كحجزونا يكون سلازي كل جينا كله حجزونا يلنا عدلنا خر لنا يزوزلو امبر بغدا حقي سراوي زي بلو نسي سيس فاير سراويتنا خسنتن عدلنا خغبر امبش كمان مقرا تقصا ويجي بوتين حرايك بلا غلده بوتين حرايك بلا يكلني سلامتاي نسو اورجنايز نكون عدل كبا مخان تلتشن 14 كو زت سلام كو غيرم زت سلام استغبرك انت غيرم دحيروم بريزنت ناي جرمن چانسلر ناي جرمن زنبرتن بريزنت ناي فرنسا او يوم تمثيل نحنا مقرا زت سلام مقرا سوسن زغبرنا مدالون وكينات يوكرين كانت دالوا يلنا بوتين اشكنا امبر دليت ناي سلام سلازلبرنا يكونن لهم ስለዚህ እጅውን ምቁራጽ ተخص ድሕሪሎም ኣጽዋር ንኸንቀሳቀሱ ኣጽዋር ፋብሪካታቶም ንኸዋድዱ ግዜ ክጥቀሙ እንተደይ ኮይኖም ፑቲን ግን እኹል ኣቕሚ ኣለዎ ንራሻ በዘለዋ ንዩክሬን በዘለዋ ቀፂሉ ክስዕራ ስለዚ ምቁራጽ ተخص ቀንዲ ንዑ ዘድልዮ ነይሩ ራሻ ግን ዝቕበሎ ኣይኮን በቲ ኮይኑ በቲ ግን ኣየድልየናን እዩ ዝብል ዘሎ and we will see are talking but what would happen next, that is the question. For example, what's the next step? What's the third step? What would be the step when Putin breaks the ceasefire? After the ceasefire, a month after the ceasefire, will he pull out the troops out of Ukraine? Who guarantees that he will pull the troops out of the occupied territories? And there's silence. Nobody has answer. I'm not accusing. I just want to explain that we are at war and we understand this. So, the debates. سنتاي ዝብል ዘሎ ዋላት ምቁራጽ ተخص ተገይሩ ድሕሪዩሲ መን እዩ راشا كابت هاجر تكوتسو راشا دوصو هاجر يلن مساحه كوينهم كوتسو يكالون بينهم كوينهم كوتسو يكلون بغدا حقي اذا سبزي ني يوكرين اب زغدد عزقت توا كم زخل تراي زردا مخنيات بنغو مريت بمولو وسيدو كردا نخالو كله اي تخطلون لومي راشا بزح دم فسيس والو بزح نبرتن حبتن كسيرالا سلازي نتو حيزاتو زلا مريت كتغطفول خمسه يكونت فلوتي اوروباين كاصبو غيرن فلط امريكا صبو غيرن فلط درو እቲ ሒዛቶ ዘላ መሬት ራሻ ክትሃጾ ጀሚራ ከምዘላ ኣብ ዩኤን ሓደ ሰብ ምስክርነት ከብ ዓዲሞም መቐኒዮም ምናልባት ግዜ እንተረኺበ ከስማዓኩም እየ ስለዚ እንታይ ማለት እዩ እዚ መሬት ሒዘ የለኹ ወይ ተወሲድኒ ዝብሎ ዘሎ ክምለሶ ከም ዘይኮነ ፍሉጥ እዩ this is the reasoning በዚ ወላ F16 ይሃቡኻ F25 ይሃቡኻ እቲ ኩነታት ዝተወደአ ኩናት ይመስል ዘሎ ወላ ሓንቲ ክገብሮ ይክሉን እዮም ካልእ እውን ተኣኪቦም ነይሮም ኣብ ዋሽንግተን ኣብ ናይ ኔቶ እንታይ ይብሉ ኣለዉ እስከ ቁርብ ንስማዓዮም ኣብ ዝሓለፈ ናብ ኔቶ ይተኣቱን ኢኻ ምክንያቱ ኮራፕሽንን ብልሽውናን ስለ ዘለካ ኢሎም ነይሮም Here, State Department with Douglas Jones, the Deputy Assistant Secretary of State for European and Eurasian Affairs. Welcome. Thank you for making time for DW so close to the NATO summit. My pleasure. So I would like to start in Europe. It might be very well possible that France will soon be led by the right-wing National Rally Party under the leadership of Marine Le Pen. What implications might that have for NATO and how worried are you? I think it's important to remember NATO is an alliance of democracies. It's where democratic representatives of all the allies come together. We talk about common security challenges and what we can do together to address them. And so, and NATO has done this for 75 years. So regardless of which government is in power in these NATO countries, the alliance will still be there to provide this crucial forum where all governments can come together and talk about ways we can cooperate to address collective. So ከም ዝብሎ ዘለዉ ብሓፈሻ ኔቶ 75 ዓመቱ የብዕላ ኣሎ ስለዚ ዝኾነ መራሒ መፅእ ይኸይድ ኔቶ ግን ኣገዳሲ ኮይኑ ክቕፅል እዩ እናበሉ እዮም ዛረቡ ዘለዉ ብድሕሪ መጋረጃ ዝበሃል ዘሎ ግን
ትኔቶ ንባዕሉ ብዙሕ ነቃዕ ተፈጢሩልኩም ዘሎ ዶናልድ ትራምፕ ተመፅኡ ድማ ሽግር ከጋጥመኦም ዝኽእል ብሰፊሑ ይዝረብን ስጋት ከም ዘሎን እዩ ዝንገር security threats and challenges. But there are governments with whom you can work more easy and governments with whom work is more difficult. One of the beauties of NATO is it's a place where we talk about everything. We talk about things we agree on, talk about things we disagree on. It's an open forum, but it's a place also where allies come together because we share common values, we share common interests. And NATO has historically been able to find areas of consensus and areas that it can work together. And so even though those discussions are often difficult, it provides that place where we can have that conversation. ከም ድሪዎ ዘለኹም ኣሜሪካውያን ብዘረባ ኩሉ ግዜ ነገራት ኣቅሊልካ ኣፀባቢቕካ ምግላፅ ሓደ ካብቲ ፍሉይ ክእለት ናቶም እዩ but in reality እቲ ዝብልዎ ዘለው ኩነታት it's not as simple and as shining as it is so እዚኣ ክመለሳይ ሕጂ ናብቲ ምርጫታት ካትየ ምዚ ትብሎ ፀንሐት ሓደ ሓድሽ ውፅኢት ናይ ምርጫ ኣጋጢሙሉ ኣብ UK let's listen ከም መቐፀል First, we begin with breaking news out of the United Kingdom, where voting has officially ended in the country's general election. Millions of voters have been casting their ballots in a snap election called by Prime Minister Rishi Sunak. The result will determine whether Sunak remains in charge for 5 more years or if Labour leader Keir Starmer gets the keys to So እዚ ምርጫ እዚ ሓደ ካብቲ ልዑል ኣገዳስነት ዝነበሮ ቅድሚ እቲ ምርጫ ምጅማሩ ህዝቢ ናይ UK እንታይ ይደሊ ከም ዝኾነ ድምፆም ገሊፆም ነይሮም ኣብዚ ኣስከነስማዮም This election has been held against the backdrop of a cost of living crisis in the UK. People are concerned about the economy, the National Health Service, and other infrastructure. Let's hear from some voters. I think my hope for this election is for there to be more stability in the country. I'd like to see a strong victory, I think, today, so that there's more certainty about what the future holds after this election. I think nothing has gone well in the last 14 years, and I think it's... So, እቲ ኮንሰርቫቲቭ ዝበሃል የማናይ ክንፊ ዝበሃል ንቁጠባ ሓያላት እዮም ኣብ ቁጠባዊ ዕቤት ነቲ ሃገር ብቁጠባ ንምህብታማ ብዙሕ ተራ ኣለዎም ተባሂሉ ዝዝረበሎም ኮንሰርቫቲቭስ ን14 ዓመት ኣብ ስልጣን ኮፍ ኢሎም ነዛ UK ሕጂ ዘላ ድርቁስቁስ ዝበለት ፈጢሮም ኣለዉ ስለዚ የማናይ ኩን ፀጋማይ ኩን ኩሎም ሓደ ምዃኖም ኣብዚ እዋን እዚ ሃገራት ኤውሮጳ ኣይናይ ፖለቲካዊ ፓርቲ መፅኡ ከሕውዮም ይኽእል we don't know እጂ ሌበር ዝበሃል መፅኡ ሎ ቅድሚኡ እቲ ሌበር ዝበሃል ነቲ ሃገር ኣባላሽዋ ተባሂሉ ዝፍከር ነይሩ እጂ ድማ ኮንሰርቫቲቭስ 14 ዓመታት ካብ ኤውሮጳ ውፅኦማ ደይፈተንዎ የብሎምን nothing is working ስለዚ ሕጂ ሌበር ዝበሃል ብዓብላሊ ነጥቢ ተመሊሱ ኣሎ ማለት እዩ ፀጋም ኮይኑ ግን ኣብ ማእከል እዩ central left ዝበሃል so let's see ሌበር ሕጂ ተስፋታት ረይዎ ሕጂ እውን ብዙሓት ኪላታት ከም ዝብልዎ እቲ ተስፋ እዚ ሕጂ መፅኡ ዘሎ ፍሉይ ነገር ክገብር ዘይኮነስ እንኳዕ እቲኣቶም ተኣለዩ ዝዓይነቱ ጥራይ ዘሎ It's really important that the right result happens. I suspect tomorrow is not going to be as enlightening as I'd like. I think it'll probably be more similar, not different enough for my taste. Change. We need change. I'm not going to pass judgment on the incumbent government, but I think we need change. So yeah, لوط كم زدل زلو تي هيوت تمنى أبرا بيوكي كبيت كم زخوني زنقر زلو so كم تثبيت ناي تزبي لوط إذا لوط جنب خماي كما تزخل لوطي مراحة مقيار لوط كم سأل كاي خل جنب عبيو تي عبي بتحر مجارجة نتهجر زمر زلو نسيك غير زلو معناته نعتو بوليسي تقند سجام كوين زلو أبزي وجا كأكن سلام أمسيها هجرات معبل أبزي وجا كاتي خازل كان زي بالكان نجيف كا ቁጠባ ሃገርካ እናልመስካ እሞኻት ትገብሮ ዘለኻ እገዳ ተተመሊስን ቁጠባኻ ዝፅይቕ ተኮይኑ ኣብኡ ነይሩ እቲ ብልዒ ወይ ከዓ ልቦና ናይ መራሕቲ ግን we don't see that we really do need change. Joining us now from London is DW correspondent Charlotte Chelson-Pill. So Charlotte, any news about the exit poll numbers? Yeah, Big Ben just behind me here in Westminster's just chimed 10 p.m. local time. Polls have closed and those exit numbers, the projections for how this election is expected to unfold have just come in. And what we're seeing is an absolute landslide for the centre-left Conservative Party and a shocking result for the governing centre-right Labour Party and a shocking result for the centre-right Conservative Party. The results that we're seeing come in are showing 410 seats for the Labour Party. That's versus 131 seats for the Conservative Party. So تانا رزالنا زخلو وسقاس تغيرو تثبيتات تغيرو الليبر بارتي زبحال ب410 منابر سفح زخونه عوت امزجيب له سلازي ريشي سوناكن ناتو الداخرتن
درو تبنكيرم وصيام الله أبيو كايجين سبيشال زي حجز مزالو كير ستامر زبان نبعل نسوق دقافة نايتو كيناتيو so I don't think أبكيناتنا يوكرين زلو مرقص كغير التي يوكي زبال completely بزحات كيلاتات كم زبلوه دارجا بوليسناتو ولا حجمتي زلو منقسي لو تخقبر زغل كوينة يسمان بفلاي فورين بوليسناتو لك كمنا أمريكا زقبرتو تا أمريكا مختال زبل بوليسي زلوي سلمتايكم كون كيلو زي هاجرزي I don't know سلمتايكم كون كيلو أمريكا الإنجليز بال يوكي زبال ناتو بوليسي يبلون أمريكا زقبرتو تا أميتو زختال هاجر تراينا عن رزالنا نيرا كان دبدبنا let's go دلوون دي يبلون أكيبو حوتو خن دبدبنا يمن أوكي قال خن قبرنا أوكي لازم بيجي كاسا ناتو بلان شارتر جيرو خيزغل هاجر كوينو أي فلتري سلازي درجة ملو بملو ناب أمريكا استزقعي هاجرين عن رزالنا بوليسناتو أبيو إن دحرقت كسكيورتي كونسل أمريكا زبلتو حراي من البعض حراي كنت ديدلي دمسك عقبالو أنصار أمريكا دوك بزغل حيلي أيكونن لذي نقطر تراينا نزارب زلمر ملو بملو نتنا أمريكا أجندا كسال زغلي أبيو أب أمريكا بنصارو دونالد ترامب تمشي بوليس لو تخم زغلي زنقر زياتهم جن ليبر يمسا كونسرفاتيف يمسا كل يوم نا أمريكا نقدر تقبلهم درجة تنبركي خمسة لوين أوروبا ما تدحريهم كاب أوروبا نلعب تنبركي خمسة لوجن اليوم يكيم سأزين غط سكانيشتي أبتانا الجزيرة هم الأسكلت طبعا عليه ريبورت خبركم سلزلهم. In a moment, we'll hear from Milena Veselinovic in North London. But first, let's go to James Bays, who is outside the Prime Minister's residence. James, we're already starting to see these exit poll numbers coming through. Talk us through what we're reading. A Labour landslide. This is just a projection, of course. This is not the actual votes, but these exit polls have been accurate in recent elections. The exit poll is showing that Labour will get 410 seats compared to the Conservatives. The estimate is 131. That's the lowest number of Conservative seats they've ever had since the party was founded. The Lib Dems, a massive boost. Last time in 2019, 5 years ago, they got 11 seats. Now they have 61. And then you've got Reform. Now that's Nigel Farage. It's the party that grew out of UKIP and the Brexit Party, very much on the right side of politics, and 13 seats. Now the exit poll has been carried out. So بحفشة تي نايتي برايم مينستر كون زبحال زلو زتري ودا لهم أب مانجو كير ستامر زبحال ناتو بارتي ويونت ليبر بارتي 410 منابر حيزو سفي زخونة عوض مزجيب وتشيلو بوليس ناتو كم زبالكم there is no big expectation نبتوش تاو بوليتيكا قطبا كلمة لو تكمل تخلي ليبر بارتي جنرالي قدم مسدتنيا دحان زخونة بارتي زبحال نيرو but we will see أبزوان زي كلاتهم درجات تمساسلت يوم ولاتي بوليسناتهم من بزح كابات حد فلالي كوينو يسمع عنني زي توم يوكي تنبرو really I hope صبونا جر كمت التعدي معناته أو سبزنا برك سبزخونة صبونا كمينا منه but at the end of the day البوليسي بفلاي بدرجة أوروبا قبل تخلو يوزبل سبيت يلا out in 130 different polling stations that are representative across the UK. They spoke to people immediately after they voted. There have been problems with exit polls in the past in the UK, but a long time back, particularly in 1992. They have So بشارت كريته خينا أبزي UK parliamentary elections Labour زبهال 410 تنحيزو الكونسرفاتيف زبهال 230 حدا منابر وسيدلو ليبرال ديمقراط زبهال 60 حدا ريفورم يوكيز بالدماء 10 سلسته زبتي نيل فراج زبهال زمرحيو سكوتش ناشنال بارتي بالدماء 10 منابر حيزلو زجت بروجكت ديو سو كابيك زيد بول دمتي اما بزحت غزي دما حق خمس خونه يزنقر نيرو سو reputation plummets. There were scandals during COVID called so-called Partygate, where politicians were accused of flouting some of the COVID rules that were put in place. Then, of course, there was the disastrous premiership of Liz Truss and the financial implications of that. All of that has combined to catastrophically affect the popularity of the Conservative Party. Many people saying this election is more about voting the Conservative Party out than the Labour Party in. A lot of people that I have spoken to person to be in number 10. So بحفشة تي زبحال زلو كم زبالنا زي conservative زبحال زي بقعة زخون مرحتي. In fact, Prime Minister كمان سينهم تشجرهم نيرهم كنديك زي Prime Minister كيرهم يوم كندي برايم مينستر تغيرهم يوم زحلفه درجه
حمشة شدشتة كابتشن بفلاي كابتي بريكزيت بحال زقاتم جميرو حد حمشة شدشتة برايم مينسترات يوم بتصيحهم زلو تايم علاتيو بقعت بقع مينستر برايم مينستر استسعنلو كزيونيو زخانتاي زريكا هاد هاجراتنا ودا هذا خلوا حدا ملكت كابون ريو زلنا كومي ولا بأمريكا خنريو خلنا بقع مراحي اللوك تبلاي تخلنيها دونالد ترامب رجعنا بأمريكا كاب دونالد ترامب أتبعهم زبلت مراحتكم زلو أتبعهم يزبلك but why are these people not coming خنياتو اتم الرجاء ات بريزيدنت نا امريكا تدلاي ويون صحابي صراحه سلازي يكون سلامتايكم زبلكم زلو بريزيدنت خدكون كسع كنديك توارد على كاريهم الله عنده تميديا كسع كنديك كم زواردو نتسب تعوي سب نفسه كبرنا نفسه زلو كبرنا يسدرو زلو بريزيدنت كونه يمرصني معناته كل هيوتك ابطاولا وريدو ملا ገጽና ይዝኾነ ይኹን ሰቢኻ ትኸው why would you do that ፍሉይ ናይ ስልጣን ፍቅሪ እንተለካ ወይ እውን I don't know ክርዳዕና ይክልኒ ኣነ እቲ ዘሎ ኣገባብ ናይቲ ምርጫ ንጥዑይ ሰብ ሓንጎል ንዘለዎ በሊሕ ሰብ ክዕድም ዝኽእል ኣይኮነን ካልኣይ ክትምርካኽ ኣለካ ገንዘብ ንኽትረክብ ቢልዮናት ገንዘብ ስለ ዘድልየካ ብገንዘብካ ክትምረፅ ኣይትኽእልና ስለዚ ኣብ ኣፍደገ ካልኦት ናኻትካ ክትምርካኽ ኣለካ ማዕኮር ካልኦት ከተልምፅ ኣለካ እዩ ዝበሃል ኬሲንግ ኣንስብሎ ሄድካ ማዕኮር ሰብ ክትስዕም ክትግል ኣለካ ድፈትውኻን ዝፀልኡኻን ገንዘብ ንኽቡኻ ስለዚ ናይ ብሓቂ ናብ ምንዝርና ዝኸይድ ዓይነት ስራሕ እዩ እቲ ፖለቲካ ዝበሃል ኣብዚ እዋን እዚ ዘሎ ነዚ ክገብር ድሌ ዘለዎ ጥራይ ፖለቲከኛ ክኾን ዝኽእል that's why ፖለቲከኛ ሓሳዊ ዝበሃል ብመሰረቱ ሓሰውቲ እዮም ሓሳውን ለቕመፅመፅ ዝብል ጥራይ እዩ ኣብ ፖለቲካ ክዕወት ዝኽእል ኣብዚ እዋን እዚ ንኸመይ ዝዕድም እቲ ፖለቲካ ናይ ዲሞክራሲ እንተዘየለ ገንዘብ ዘይብሉ እቲ ህዝቢ ጥራይ ዝመርፆ ነይሩ እንተዝኸውን ያ ህዝቢ ጥዑይ ሰብ መመረፀ ነይሩ እንተዘይ ኣብዚ ሕጂ ግን ገንዘብ ብዙሕ ዘለዎ ሚድያ ብዙሕ ተዛረበሉ ነቲ ደይደልይዎ ድማ ሚድያ ዘሎን ዘየሎን ሓሶት ገይሩ ሽሙ ለይትን መዓልትን እናፀለመ ኣብቲ ምርጫ ከምዘይዕወት እዮም ዝገብርዎ እዚ እዚ እቲ ምርጫ ዝበሃል እቲ ዲሞክራሲ ዝበሃል ኣብ መወዳእታ በዓል ገንዘብ ጥራይ ዝዕወት ኣብ ዲሞክራሲ ገንዘብ ዝረኸበ ንሱ ሰብ ገንዘብ ክምረፁ ይደልዩ እዮም ንባዕሎም እዚኣ ናይ መወዳእታ ማለት እቶም ሃብታማት ኣብቲ ምርጫ ክመፁ ይደልዩ እዮም እንታይ ገብርሉ ፕሬዚደንት እንታይ ገብረሎ ሕማም እንታይ እዮም ገብሩ ዝደልዩ ብድሕሪ መጋረጃ ንሶም ዝደልይዎ ሰብ ኣብ ስልጣን መፅዩ ናቶም ኣጀንዳ ክሰርሕ እዮም ዝደልዩ ንሱ ይፅረፍ ንሱ ይዋረድ ንሳቶም ድማ ብድሕሪ መጋረጃ ፅቡቅ ገይሮም ከይተፈለጡ ኩሉ ድሌታቶም እናገበሩ ይኸዱ ሓንቲ ዘረባ ኣላ ኣብዚ ቀረባ ሓደ ሰብ ክዛረባ ሰሚዐ ዝኾነ ሰብሲ ክልተ ሰብ ተኻትዕካ ኣለኻ በብሽሕ ተኻትዕካ ኣለኻ ኩዕሶ እግሪ ለትሰይ ኣርሰናል ዘትስዕር ማንቸስተር ኢልካ ተኻትዕካ ኣለኻ من كم تسرق من كم تسعر بحبو كتفلت تخل دعوينك كسرق تخل ده يس ما بزحت سب يسرقي ما بزحت سب ده مالتيو تخاطر كان لها بحبو كان سب كروح بزيك الحبري تاخذ ركب تخل دعوينك كسرق تبرزيها اما بزحت سبورت زر سرق له البوليتيكا ናይ ዓለም ከዳስ ለምታይ ክሰርቁ ዘይክሉቶም ክሰርቁ ዓቕሚ ዘለዎም ቴክኖሎጂ ጉግል ናቶም ድሕሪ ኮይኑ ፌስቡክ ናቶም ተኮይኑ ኤቭሪቲንግ ድሕሪ መጋረጃ ዘሎ ናቶም ተኮይኑ ሚድያ ናቶም ተኮይኑ ንሳቶም ክሰርቁሉ ዝኽእሉ ንሳቶም ክረብሕሉ ዝኽእሉ መንገዲ ንምፍጣር ንህዝቢ ዓለም ንምቁፅፃር ክገብርዎ ይኽእሉ እዮም ንሪኦ ዘለና ፖለቲካ ድማ ብድሕሪ መጋረጃ ኩሉ ንዑ ዘንፀባርቕ ኩነታት ከም ዘለዎ ምፍላጥን ምግንዛብን የድልዮ In Downing Street is going to be Keir Starmer, a man who was a human rights lawyer. He was the director of public prosecutions in the United Kingdom, so a lawyer job, and then became an MP and leader of the Labour Party. The Labour Party last time had a very, very bad result in the last election, just 202 seats. Now they've got 410, so an amazing كم وترو ناي مزازمي تمرجار ينالنا هذا نجر نصورالو توم نوجن أجرجرن أزمرت زنبر بب حدا كاف سلطان يليلو توم نعم زتكوجن كساكن دينا تدليتنا حزب كمالو خلو أوروبا حبرت أبراسلس دليتنا حزب دمتنا حزب كسمع كم زي دلي درو مرحت مريجلو نعوز أقولوا نهجندنا نعوز أقولوا غيرلو حزب زمرتهم بوتا كم زي توهبهم نايتليان يقول نايكالوت مرحتي ناي ما نايكم في ቅሬታናቶም ክገልጹ ጸኒሖም ኣለዉ ሕጂ ኣብ ፈረንሳ ተታዓዊቶም ግን ምናልባት ኩነታት ኣብቲ ጣውላ ኔጎሲዬሽንስ ናይ ፓርቲታት ናይ ምቋም ብዙሕ ይካየድ ኣሎ ምናልባት ነቲ ገይም ክቕይሮ ክእል ይኸውን ቤዚን ኣብ ጋልፍ ዘሎ ናታቶም ምትእትታዋትን ዕንደራን ዘምፅኦ ዘሎ ፀገማት እዩ ስለዚ ብድምሩ ክንርኢ እንድሕር ኮይና ንሕና ጎደቦ ንብሎ ናይ በርሁድ ንብሎ ብቐረባ ንኩነታትና ወይ ዝፀሉ ናይ ኒል ተፋሰስ ኒል ቤዚን ኣይናሎም ሆርን ኦፍ ኣፍሪካ ኣሎ ብቐንዱ ቀይሕ ባሕሪ ኣሎ وشمت قالوا قال في الله اليوم نحن عندهم تمالالاتي كفله زوباتاتهم نحد عندهم دلو زمدنا برقات درجه باللمعات درجه
ተወራራሲ ሓደ ካብ ተሓለፈ ነፂልካ ክትሪኦ ይትኽእል ሕጂ ንሓንቲ በይና ዘርዚርካ ውሽጣዊ ሻጢኣ ክትረኣ ትኽእል ኢኻ ኣብቲኣ ክእለይቲ ግን ኣይትፈልያና ከምኡ ስለ ዝኾነ ሕጂ 000 ናብኣቶም ዝመፅእ ንሳቶም ዘይዘርግዎ የለን ምናልባሽ ወኪላት ናቶም ንኣሽቱን ዓበይትን ክህልዎም ይኽእሉ እዮም ዞባዊ ሓይልታት ኢና ጎብለላት ኢና ዝብሉ ንዓታቶም ዘገልግሉ ብተፈላለየ መንገዲ ንኽድምሎም ኣለዉ ነቲ ንሳቶም ደልይዎ ከረጋግፁ ምእንቲ ዝሰርሑ ኣብ ውሽጢ ከምዚ ዝኣመሰለ ሕልኽላኽ ዞባውን ዓለማውን ዘበይታውን ለውጥታት ነቲ ኩነታት ከመይ ጌርና ንሪኦ ንኽእል ከመይ ጌርና ነንብቦ ክንፅበዮም ዘይክንፅበዮም እዚአን ምዕባለታት ክመፃያን ዘወፃፅዓና ግን ዝኾነ ዕንቅፋት ዝኾነ ተፃብኦ መኪትና ከነምክኖ ንቅድሚት ከዓ ክንከይድ ክንክእል ኣለና 80 ዓመታት እንታይ ገይሩ ህዝቢ ናይዚ ሃገር እዚኣ ብኣጋጣሚ ይኮነን ኣረጋጊፁ መኪቱ ኣብዚ ሕጂ ዘለዎ ደረጃ በፂሑ ብምንታይ ዓቕሚ ብናይ መን ዘራያት ብናይ ምንታይ ሎጂክ ብምንታይ ብፅንዓቱን ብመስዋዕቱን ዘረጋገፆ ነገር እዩ 80 ዓመታት ሓደ ብሓደ ኢልካ እንድሕር ገምጊምካዮ ንጃሃረሉ ነገር ኣይኮነን ግን ናቱ ባህርያት ዘለዎ ፍሉይ ናይ መኸተ ዛንታ እዩ ሓሊፉ ነዚ ሕጂ ክንድርዖ ክንክእል ኣለና ነዚ ክንድርዕ ግን ቀፃሊ ናታቶም ኣተሓሳስባ ናታቶም ስትራቴጂ ናታቶም ዝርዝራዊ ውጥናት ሓደ ብሓደ ክንፈልጦ ክንከታተሎ ግቡእ ስለ ዝኾነ ነዚ ፈሊጥካ ሕጂ ኣብ ግዜ ምናልባት ብከምዚ ዝፀንሑ ዓንዳር ከያይዳ ክንደይ ግዜ ክፀንሑ ክእሉ እዚ ናይ ዩክሬን ንሪኦ ዘለና ኣበያ እንታይ ክዓልብ ይኽእል ኣብ ካልእ ቦታታት ዝፈጥርዎ ዘለዉ ግንባራት ከመይ ገይሮም ክቕፅልዎ እዮም ክድርትዎን ደልዩ ዘለዉ ዓበይትን ንኣሽቱን ሓይልታት ብዓለም ደረጃ እንታይ ፋይዳ ክረኽብሉ እዮም ኣከያይድኦምን ቃና ናይ ኣተሓሳስቦኦምን ከይቀየሩ ክቕፅሉ እዮም ኢልካ ሓስብካ ማለት ሕጂ ንገዛእ ርሱ ትገለገለ ወዳድባ ብፍኑው ዝኸይድ ዘሎ ናይ ኔቶ ከም ብሓድሽ ናይ ምብርባር መደብ ፀኒሕዎም ይሓሲቦምሉ ሕጂ ዝገብርዎ ዘለዉ ብውጥን ኢልካ ትዛረበሉ ይትኽእልና ፍኑ ኣከያይዳ ምክንያቱ ብድሆታት እናዓበዮም ምስ ከደ ቆፃፀርዎ ፀንሑ ከባቢታት ከምዘይ ቆፃፀርዎ እናፈለጡ ምስ መፁ የመዓራሪ የመሓይሹ ሕጂ ፕሪቴክስ ናይ ዩክራይን ምስምስ እዩ ነዚ ከም ብሓድሽ መሰራርዑ ኮነ ምእንቲ ተኣከብ ሽወደን ፊንላንድን ኣትዋ ናብ ኔቶ ንገዛእ ርሱ ኣሎ ድዩ ቀደም ብሓለቃ ሕጂ ከም ብሓድሽ ትንፋስ ሂብካ ሓደሽቲ ኣባላት ትወስኸሉ ተጋፋፋ ዓብይ ስእሊ ትወስድ እዩ የለን እዩ ዝበሃል ኣሎ ከምዚ ሰሪሕ ድሒሎምካ የለሎም 10 ግዜ እዘን ቴሌቭዥን ስክሪናት ርብሪቦመን ዘለዉ ገፃት ንዓቶም ክትርኢ ትቕፅል ሓድሽ ነገር ደምፅዎ የለን እዩ ዝበሃል ነገር ኣሎ ኢልካ ዛረብ ትኽእል ኣይኮነን ሕጂ ትፅቡቕ ነገሩ ኣብ ውሽጢ ዘን 30 ዝሓለፈ ዓመታት ብናይ ዩኒፖላር ፍልስፍና ንምድራትን ካልእን ኢሎም ዘምፅዎ ብምሉእ ስለተበታተነ ዝሓሸ ኩነታት ኣላ ሕጂ ድራማቲክ ዝኾነ ዓመት ኣብ 2 ዓመት ለውጢ ክመፅእ ኢልካ ትዛረብ ኣይትኽእልን ክውነታዊ እውን ኣይኮነን ግን እቲ ትሬንድ ሓደ ብሓደ እንድሕር ኢኻዮ ናብኡ ገፁ ዝኸይድ ኣሎ ደፊኦም ሕጂ ነተን ክቁርቁርዎን ወይ ድማ ክድርትዎን ደልዩ ሓይልታት ከምዘይድርትዎን ክፈልጡ እዮም ኣብ ሓደ እዋን ሓድሽ ብዙ ከምፁ ክእልዎን ሽዑ ግን ቱሌት ግዜ ምስ ሓለፈ ዝኸውን እዚ ሕጂ ዝኸድዎ ዘለዉ ከዓ ናብኡ ገፁ ደምርሕ ናብ ገደል ገፁ ደምርሕ እዩ ኣይምዙን እዮም ድሕሪኡ እውን ኣይፍትኑን እዮም ክትብል ኣይትኽእልን ኢኻ ግን ኣነ እቲ ናይ ዝሑል ኩናት መድረኾም ኣተሓሳስቦኦም መዓልቱ በሊዑ ከይዱ ሓድሽ ዕድል ረሂብና ኢሎም ዘን 30 ዓመታት ሃዊኾምና ንድሕሪ ሕጂ እውን ኣይህውኹን እዮም ክትብል ኣይትኽእልን ኢኻ ግን ንሕና እንታይ ንገብር ከማና ዝኣመሰሉ እንታይ ይገብሩ ሓቢርና እንታይ ንገብር ኢልካ ክትዛረብ ትክእል ኣለካ እዛቶም ግን ቅይሩ እዮም ወይ ሓድሽ ነገር ክመፃና እዩ ዝሕሰብ ኣይኮነን ምክንያቱ ኣብ ደሞምን ኣብ መትንታቶምን ዝሰፈረ ሕማም ዝረኽማ ኣብዚ እዋን እዚ እቲ ኩነታት እናተቐየረ እዚ ቅድሚ 2 ዓመት ተዛረበዩ ቅድሚ ዓመት ተዛረበዩ ነይሩ ኦልሬዲ ክንደይ ለውጢ መፂለካ ኣብቲ ግዜ እቲ ክሳብ ሕጂ ዝተዛረበ ስለዚ ኣብ ዝመፅእ ግዜ ድማ እቲ ኩነታት እናተቐየረ እቲ ማልቲፖላሪቲ እናሓየለ እናነገሰን ክመፅእ እዩ ዝብል እምነት ኣለና ናይ ሎም ኣርእስቲ ብዝኹድየ ላይክ ግበሩ ሰፖርት ግበሩ ናትኩም ደገፍ ብኮሜንት ግደፍ እናበልኩ ምዝያ ኣገዳሲት ለበዋ ክገ ኣብዚ ዓለምና ብቕልጡፍ ሕምባቤ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ መጀመርያ እቲ ቴክኖሎጂ ናበይ ገፁ እዩ ዝኸይድ ዘሎ ኣርቲፊሻል ኢንተሊጀንስ ብሎክቸይን ከምኡውን ሮቦቲክስ ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ይጀምር ንሕና ስማርት ከይንኸውን ንኽእል ኢና ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል እዚ ሓደ ብስሉን በልሕን መንገዲ እዩ ካልኣይ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕዑ ክሕግዘና ዝኽእል መፅሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና ቴክኖሎጂ ንኩሉ ብናፃ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ ሳልሳይ ድማ